ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉን ሎሚ ሰንበት 5 ሰነ ዝተዳለወ ዜናዊ መሰናድኦ ንፍልም ኣሎና። ምሳኹም ዝጸንሕ ዜና ዘቕርብን ሚካኤል ሓድጉ። ፈለማ ግን ንምክትታልኩም ብኽብሪ ዕድም። ኣርእስቲ ዜና። ብምኽንያት ሃገራዊ መዓልቲ ኣከባቢ ኣብ መላእ ሃገር ወፈራታት ጽሬት ተኻይዱ። ኣብ ከተማ ከረን ቤት ትምህርቲ ዳረ ሰላም ንምስፋሕ ዝወፀ መደብ ንምብጋስ መሰረት ተነቢሩ። ኣግራብ ዝተኸላ ትካላትን ማሕበራትን ናይ ምክንኻኑ ሓላፍነት ክወስዳ ክፍሊ ሕርሻን መሬትን ኣዘኻኺሩ። ኣብ ዜናታት ወጻኢ፣ ገለ ሃገራት ምዕራብ ኣብ ኣታዊ ሰደድ ነዳዲ ዘምጽኦ ለውጢ ከም ዘየለ ሚኒስትር ጉዳያት ወጻኢ ሩስያ ገሊጹ። ኣብ ባንግላዴሽ ኣብ መኽዘን ኮንቴነር ኣብ ዘጋጠመ ሓደጋ ባርዕ ብውሕዱ 49 ሰባት ሞይቶም። ሰሜን ኮርያ ብውሕዱ ሸሞንተ ናይ ሓጺር ርሕቀት ባላስቲካዊ ሚሳይላት ከም ዝፈተነ ደቡብ ኮርያ ገሊጻ። ኣርእስታት ዜና ክትከታተሉ ጸኒሕኩም፣ ዝርዝራቱ ይስዕብ። ምሳኹም ዝጸንሕ ሚካኤል ሓድጉም። ኣብ ሃገርና ንመበል 25 ብደረጃ ዓለም ድማ ንመበል 50 ግዜኣ ተዘኪራ ዝወዓለት 5 ሰነ ሃገራዊ መዓልቲ ኣከባቢ ኣብ ሃገርና ዝተፈላለየ ንጥፈታት ተኻይዱላ። ጽሬት ኣከባቢ ሓደ ካብኡ እዩ። ወኪላት ኤሪና ኣብ ዞባታት ማእከል፣ ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ዝለኣኽዎ ትሕዝቶ ብመልክዕ ጸብጻብ ተዳልዩ ኣሎ። ገረመስቀል ገብረእግዚኣብሄር ከቕርቦ እዩ። ብምኽንያት 5 ሰነ ኣህጉራዊ መዓልቲ ኣከባቢ፣ ዓለምና እንኮ እያ እሞ ንዓቅባ ኣብ ትሕቲ ዝብል ቴማ ኣብ መላእ ሃገር ሰፊሕ ወፈራታት ጽሬት ተኻይዱ። ነቲ ምስ ፕሮጀክት ዓዲ ሃሎ ብምውሃድ ሎሚ ኣብ ዞባ ማእከል ዝተኻየደ ወፈራ ብዝምልከት፣ ኣብ ምምሕዳር ዞባ ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ገብረዮሃንስ ወልደገርጊስ ኣብ ዝሃቦ ሓበሬታ፣ ኩለን ንኡሳን ዞባታት ካብ ቅድሚ ሰሙን ኣትሒዘን ምድላዋተን ኣጻፊፈን ብምጽንሐን፣ እቲ ብማሽነሪታት ዝተደገፈ መደብ ኣድማዒ ምንባሩ ገሊጹ። ኩለን እተን ምምሕዳር ከባቢታት ከባቢአን ኣብ ምጽራይሲ ዝያዳ ንጥፈታት ከካይዳ ጸኒሐን እየን። ሎሚ ግን እቲ 5 ሰነ ኣህጉራዊ መዓልቲ ኣከባቢ ብኽብ ዝበለ ኣገባብ ክውዕል ስለ ዘለዎ፣ ኩለን ዞባታት ክሳብ ገጠራት ዘለዋ እተን ንኡስ ዞባ፣ ማእከል ከተማን ተሓውሲ ከተማታትን ሎሚ መዓልቲ ኩሉ እዩ ወፊሩ ዘሎ። ምስኡ እውን ዘመሳለጥያ ናይ መካይን ዝለዓለ ደረጃ ምቅርራብ ተገይርሉ። ኣብ ጨንፈር ሚኒስትሪ መሬት፣ ማይን ኣከባብን ዞባ ማእከል ሓላፊ ጨንፈር ምሕደራን ዳህሳስን ኣከባቢ ኣቶ ሙሉእብርሃን ገብረዮሃንስ ብወገኑ፣ ብምኽንያት ኣህጉራዊ መዓልቲ ኣከባቢ ካብ 31 ጉንበት ዝጀመረ ዝተፈላለዩ ንጥፈታት ብደረጃ ሃገር ክካየድ ከም ዝቐነየ ብምጥቃስ፣ ወፈራታት ጽሬት መቐጸልታ ናቱ ከም ዝኾነ ኣብሪሁ። ጽሬት ኣከባቢ ምሕላው ሓላፍነት ነፍሲ ወከፍ ዜጋ ምዃኑ ዝሓበረ ኣቶ ሙሉእብርሃን፣ ሕብረተሰብ ተበግሶታት እናወሰደ ከባቢኡ ብቐጻሊ ብምጽራይ ሃገሩን ዓለሙን ክዕቅብ ተላብዩ። ንሓደ ንሓደ ኢልካ ዝግደፍ ኣይኮነን። መብዛሕትኡ ሕጂ ናይ ምምሕዳር ከተማ ናይ ዘጽርዩ ሰባት ሓላፍነት ገይሩ እዩ ዝወስዶ። እዚ ግን ኣይኮነን። ነፍሲ ወከፍ ስኻ ካብታ ነፍስኻ ጀሚርካ ጓሓፍ ነፍስኻ ክትጸሪ ምስ ትደሊ፣ ከባቢኻ ከኣ ክጸሪ ኣለዎ። ስለዚ ጽሬት ካብ ነፍስና ይጅመር እምበር፣ ናይ እገለ እዩ፣ ናይ እገለ እዩ፣ ክስቶ ከጽርዮ ኣለዎ ወይ ከኣ እዚ መንግስታዊ ኣካላት እዩ ዝምልከቶ ምባል፣ እዚ ነውሪ ክኸውን ኣለዎ። ተመሳሳሊ ወፈራታት ጽሬት ብ4 ሰነ ኣብ ከተማ ዓሰብ፣ ብ2 ሰነ ድማ ኣብ ከተማ ባጽዕ ከም ዝተኻየደ ወከልቲ ኤሪና ሓቢሮም። ኣብ ምምሕዳር ከተማ ዓሰብ ሓላፊ ማሕበራዊ ኣገልግሎት ኣቶ ተስፋይ ገብረስላሴ ንኤሪና ኣብ ዝሃቦ ሓበሬታ፣ እቲ ብልዑል ተሳትፎ ህዝብን ሰራሕተኛታትን ትካላትን ዝተኻየደ ወፈራ፣ ነቲ ብደረጃ ብሎካት ሰሙናዊ ብስሩዕ ክካየድ ዝጸንሐ ንጥፈታት ጽሬት ኣከባቢ ዝድርዕ ከም ዝኾነ ገሊጹ። ኣብ ከተማ ባጽዕ ዝተወደበ ማእቶታዊ ዕዮ ንከባብታት ጥዋለት፣ ውሽጢ ባጽዕ፣ ዕዳጋ፣ ኩትሚያ፣ ግራር፣ ካቦ ማርታ፣ ሕንጥብሎ፣ እምኩሉን ገማግም ባሕርን ዘጠቓለለ ከም ዝነበረ ክፍለጥ ተኻኢሉ ኣሎ። መደባት ኣህጉራዊ መዓልቲ ኣከባቢ 2022 ንቕሓትን ኣፍልጦን ብዘበርኽ ውድድር ሓፈሻዊ ፍልጠት ኣብ መንጎ መንእሰያት ሰራሕተኛታት፣ ዝምልከቶም ኣካላት መንግስትን መሻርኽቲ ኣካላት ውድብ ሕቡራት ሃገራትን ዝተሳተፍዎ ዓውደ ዘተ፣ ከምኡውን ንጥፈታት ጽሬት ዘጠቓለለ ነይሩ። 5 ሰነ ኣህጉራዊ መዓልቲ ኣከባቢ ኣብ ሃገርና ንመበል 25፣ ብደረጃ ዓለም ድማ ንመበል 50 ግዜ እያ ተዘኪራ። ኣምባሳደር ዓብደላ ሙሳ፣ ህንጻ ቤት ትምህርቲ መባእታ ማእከላይን ካልኣይን ደረጃ ዳር ኣሰላም ንምስፋሕን ዝጸንሓ ናይ ትሕተ ቅርጺ ጸገም ንምፍታሕን ዝወጸ ውጥን ንምብጋስ ብ3 ሰነ እምነ መሰረት ኣንቢሩ። እቲ ብተሳትፎ ሕብረተሰብ ዝህነጽ በዓል ክልተ ደርቢ ህንጻ፣ ሸሞንተ ክፍልታት ምስ ብራንድኡ ዘጠቓልል ኮይኑ፣ ምስ ዝተዛዘመ ንቤት ፈተነ፣ ቤት ንባብን ኣብያተ ጽሕፈትን ከገልግል ምዃኑ ተሓቢሩ። ርእሰ መምህር ናይታ ቤት ትምህርቲ መምህር ማሕሙድ ዑስማን ኣብ ዘስምዖ ቃል፣ ነቲ መደብ ንምብጋስ ሕብረተሰብ ንዝወሰዶ ተበግሶ ከምኡ እውን ምምሕዳር ከተማ ከረንን ጨንፈር ሚኒስትሪ ትምህርትን ንዝገበሮ ኣበርክቶ ሞጊሱ። ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ክፍላይ ዓንደ ሚካኤል ብወገኑ፣ ኣብ ትምህርቲ ዝግበር ወፍሪ ንሓደ ኣካል ጥራይ ዘይግደፍ ናይ ሓባር ተሳትፎን ጻዕርን ዝሓትት ምዃኑ ብምጥቃስ፣ ትሕተ ቅርጺ ስፖርትን ካልእን ንምምላእ ኩሉ ኣካል ሕብረተሰብን ትካላትን እጃሞም ከበርክቱ ጸዊዑ። ኣብ መወዳእታ ኣምባሳደር ዓብደላ ሙሳ፣ ህንጻታት ኣብያተ ትምህርቲ ግቡእ ጠመተ ስለ ዘድልዮም፣ ሞያውያን ምስ ሕብረተሰብን ዝምልከቶም ኣካላትን ብምትሕብባር ዕቱብ ምክትታል ክገብሩሉ ኣተሓሳሲቡ። ብወፈራ ኣግራብ ዝተኸላ ትካላትን ማሕበራትን ናይ ምክንኻኑ ሓላፍነት ክወስዳ ክፍሊ ሕርሻን መሬትን ዞባ ማእከል ጸዊዑ። ወከልቲ ኤሪና ዮናታን የዕብዮን ዳንኤል ወልዱን ብመልክዕ ጸብጻብ ዘዳለዎ ትሕዝቶ ሻም ተወልደ። ኣብ 2021 ኣብ ከባቢ ማይ ድምነት ኣብ 38 ሄክታር ዝተተኽለ ፈልስታት ኣግራብ 80 ሚእታዊት ብምጽዳቑ፣ ኩለን ትካላትን ማሕበራትን ሓላፍነት ወሲደን ኣብ ምክንኻኑ ክነጥፋ ክፍሊ ሕርሻን መሬትን ዞባ ማእከል ኣዘኻኺሩ። ኣብቲ ክፍሊ ተወካሊ ጨንፈር በዓል ስልጣን ኣግራብን እንስሳ ዘገዳምን ኣቶ ተስፎም መስፍን ነዚ መዘኻኸሪ ዘቕረበ፣ ኣባላት ሚኒስትሪ ቱሪዝምን ኣገልግሎት ማእሰርትን ተሃድሶን ብ3 ሰነ ወፈራ ምስራሕ ቅናታዊ ዛላታት ኣብ ዘካየድሉ ኣጋጣሚ እዩ። ኣብ 2021 ብ19 ትካላት መንግስትን ሃገራውያን ማሕበራትን ኣብ ልዕሊ 38 ሄክታር ቅናታዊ ዛላታት ከም እተሰርሐን 88,000 ጎዳጉዲ ተዃዒቱ ፈልስታት ከም እተተኽሎን ዝሓበረ ኣቶ ተስፎም፣ እዚ ብኣባላት ሚኒስትሪ ቱሪዝምን ኣገልግሎት ማእሰርትን ተሃድሶን ዝተዓመ ድማ ናቱ መቐጸልታ ከም ዝኾነ ገሊጹ። ኣወሃሃድቲ ናይቲ መደብ ኣብ ዝሃብዎ ርእይቶ፣ ንዝተተኽለ ፈልስታት ኣብቲ ዝድለ ደረጃ ክሳብ ዝበጽሕ ብምክንኻን ነቲ ወፍሪ ንምዕዋት ዘለዎም ድልውነት ኣረጋጊጾም። እዚ ከምዚ ኢሉ እንከሎ፣ ኣባላት ቦርድ ማሕበራት ተጋደልቲ ብ4 ሰነ ኣብ ከባቢ ማይ ድምነት ተመሳሳሊ ማእቶታዊ ንጥፈታት ኣሰላሲሎም። ዝሓለፈ ዓመት ብዝወጸ መደብ መሰረት፣ እቲ ቦታ ከልምዕዎ ምስ ተዋህቦም፣ ኣስታት 2 ሄክታር ብምዝላይን ልዕሊ 4,000 ጎዳጉዲ ብምኹዓትን ፈልስታት ገረብ ከም ዝተኸሉ ዝጠቐሱ ኣወሃሃድቲ ናይቲ ስራሕ፣ ልዕሊ 3,000 ካብቲ ፈልስታት ጸዲቑ ኣብ ጽቡቕ ኩነታት ከም ዝርከብ ብምሕባር፣ ነቲ ኣዳልዮሞ ዘለዉ መሬት ድማ ምስ ምጅማር ክራማት ኣግራብ ክተኽልሉ ምዃኖም ገሊጾም። ተሳተፍቲ ብወገኖም፣ ንተራ ገረብ ኣብ ምዕቃብ ማይን ሓመድን ምክልኻል ክሊማዊ ነውጽን ብምጥቃስ፣ ኣብ ምክንኻኑን ሓለዋኡን ዕቱብነት ክህሉ ተላብዮም። ኣብ ከተማ ኣስመራ ትርከብ ቤት ትምህርቲ ካልኣይ ደረጃ ሓርነት ኣብ ሃገራዊ መርመራ 12 ክፍሊ ካብ 3 ክሳብ 4 ምሉእ ነጥቢ ንዘምጽኡ 18 ደቂ ኣንስትዮ ዝርከብዎም 47 ተማሃሮ ኣባላት 33 34 ዙርያ ሃገራዊ ኣገልግሎት መዳልያ ተሸሊማ። ብ4 ሰነ ኣብ ዝተኻየደ ስነ ስርዓት ሽዱሽተ ኣብነታውያን መምሃራንን ክልተ ናይ ጽሬት ሰራሕተኛታት እውን መተባብዒ ገንዘባዊ ሽልማት ተዋሂቦም። እታ ቤት ትምህርቲ ብተወሳኺ ኣብ ዓመተ ትምህርቲ 2021 2022 ኣብ ዝተኻየደ ሞዴል መርመራ ምሉእ ነጥቢ ንዘምጽኡ ሓሙሽተ ተማሃሮ ሸሊማ። ርእሰ መምህር ቤት ትምህርቲ ሓርነት መምህር ተኽለማርያም በራኺ ኣብ ዘስምዖ ቃል፣ ተማሃሮ ዘመዝገቦ ብሉጽ ነጥቢ ፍረ ጻዕሮምን ውጽኢት ደገፍ ምክትታልን መምሃራኖምን ወለዶምን ምዃኑ ብምሕባር የውሃንኡ ገሊጹሎም። ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ካልኣይ ደረጃ ኣብያተ ትምህርቲ መምህር ዮሃንስ ሰሎሞን ብጊዲኡ፣ ኣብያተ ትምህርቲ መኣዲ ፍልጠት፣ ክእለትን ስነ ምግባርን ምዃኑ ብምሕባር፣ ተማሃሮ ንዝበረኸ ዓወት ክጽዕሩ፣ መምሃራንን ወለድን ድማ ምክትታሎም ምትብባዖምን ክዕዝዙ ኣዘኻኺሩ። ተሸለምቲ ተማሃሮ ንኤሪና ኣብ ዝሃብዎ ሓበሬታ፣ ረኺቦሞ ንዘለዉ ሽልማት ከም መንጠሪ ባይታ ተጠቒሞም፣ ኣብ ቀጻሊ ጉዕዞ ትምህርቶም ንዝበረኸ ውጽኢት ጻዕርታቶም ከሐይሉ ምዃኖም ኣረጋጊጾም። ኣብ ንኡስ ዞባ ከርከበት መስርሕ ምምሃርን ምስትምሃርን ብምሕያል ውጽኢት ተምሃሮ ንምምሕያሽ መሻርኽቲ ኣካላት መንግስቲ፣ ኣመሓደርቲ ከባቢ፣ ወለድን መምሃራንን ብውህደት ክሰርሑ ጻውዒት ቀሪቡ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር ማሕሙድ እድሪስ ኣብ ዝሃቦ ሓበሬታ፣ ዝርግሐ ኣብያተ ትምህርቲ እናሰፍሐ ይመጽእ እኳ እንተሎ፣ ትሑት ተሳታፍነት ተምሃሮ ክብ ንምባልን ሕጽረታት ንምፍታሕን ሓበራዊ ጻዕሪ ክዓዝዝ ተላብዩ። ዕድሚኦም ንትምህርቲ ዝኣኸለ ግን ከኣ ክመሃሩ ዘይጸንሑ ኣብ መኣዲ ትምህርቲ ንምጽንባር ብዝተገብረ ሓያል ጎስጓሳት ዛጊድ 20 ሚእታዊት ከም ተመዝገቡ፣ ነቶም ዝተረፉ ንምትብባዕ ድማ ይስራሕ ከም ዘሎ መምህር ማሕሙድ ብተወሳኺ ኣብሪሁ። ኣመሓዳሪ ንኡስ ዞባ ከርከበት ኣቶ ዓብደልከሪም እድሪስ ብወገኑ፣ መንግስቲ ኣብ ጽላት ትምህርቲ ንዝገብሮ ዘሎ ገዚፍ ወፍሪ ኣብ ግምት ብምእታው፣ ነበርቲ ነቲ ተጣጢሑ ዘሎ ዕድላት ብግቡእ ክጥቀምሉ ብምዝኻር፣ ትሑት ዘሎ ተሳታፍነት ንምዕባይ ኣመሓደርቲ ከባብን ዓበይቲ ዓድን ኣበርቲዖም ክሰርሑ ኣዘኻኺሩ። ኣብ ንኡስ ዞባ ከርከበት ካብ ቅድመ ትምህርቲ ክሳብ ማእከላይ ደረጃ 29 ኣብያተ ትምህርቲ ኣለዋ። ዝኸበርኩም ተዓዘብቲ፣ ስዕብ ኣህጉራዊ ዜናታት እዩ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ኤሪ ቲቪ ኢኹም ትከታተሉ ዘለኹም ክቡራት ተዓዘብቲ፣ ስለ ምክትታልኩም ኣዚና ነመስግን። ዜናታት እናቐጸለ ዜና ወጻኢ። በይናዊ እገዳታት ሃገራት ምዕራብ ኣብቲ ሃገሩ ካብ ሰደድ ነዳዲ ትረኽቦ ኣታዊ ዘምጽኦ ለውጢ ከም ዘየለ ሚኒስትሪ ጉዳያት ወጻኢ ሩስያ ሰርጌይ ላቭሮቭ ገሊጹ። ሚኒስትር ላቭሮቭ ነዚ ዝሓበረ መራሕቲ ኣባል ሃገራት ኤውሮጳዊ ሕብረት ብ30 ግንቦት ኣብ ዘካየድዎ ኣኼባ ካብ ሩስያ ንዝግበር እታው ነዳዲ ብ90 ሚእታዊት ንምጉዳል ከም እተረዳድኡ ኣብ ዝግለጸሉ ዘሎ እዩ። ኣብዚ ዓመት ሩስያ ካብ ሰደድ ነዳዲ እተኻዕብቶ እቶት ዕቤት ከመዝግብ ምዃኑ ዝጠቐሰ ሚኒስትር ላቭሮቭ፣ ሰደድ ነዳዲ ምስ ፖለቲካዊ መርገጺ ምትእስሳር ከም ዘይብሉ፣ ሩስያ ካብ ሃገራት ኤውሮጳ ወጻኢ ካልእ ዕዳጋ ከም ዘለዋን ድሮ እውን መጠን ሰደድ ኣዛይዳቶ ከም ዘላን እዩ ሓቢሩ። ሚኒስትር ጉዳያት ወጻኢ ሩስያ ሰርጌይ ላቭሮቭ ብዘይካዚ ሃገራት ምዕራብ ንዩክሬን ምስ ሃገሩ ከይትዛተ ይዓግታኣ ከም ዘለዋ ከሲሱ። ትማሊ 4 ሰነ ኣብ ደቡባዊ ምብራቕ ባንግላዴሽ ኣብ ዝርከብ መኽዘን ኮንቴነራት ብዘጋጠመ ሓደጋ ባርዕ ብውሕዱ 49 ሰባት ከም ዝሞቱን ልዕሊ 300 ካልኦት ከም ዝቖሰሉን ተሓቢሩ። ሓያሎ ካብቶም ቁሱላት ህሱያት ብምዃኖም ቁጽሪ ግዳያት ክዛይድ ከም ዝኽእል ተኣሚቱ። ነቲ ኣስታት 40 ኪሎ ሜተር ካብ ወደባዊት ከተማ ቺታጎንግ ዝተኸስተ ባርዕ ኣብ ትሕቲ ቁጽጽር ንምውዓል ኣሃዱታት መጥፋእቲ ሓዊ ኣብ ጽዑቕ ስራሕ ተዋፊሮም ከለዉ ዘርኢ ተንቀሳቓሲ ስእሊ ዝዘርግሓ ማዕከናት ዜና፣ ጠንቂ እቲ ባርዕ ንምንጻር መርመራታት ይካየድ ከም ዘሎ ንሰብ መዚ ባንግላዴሽ ብምጥቃስ ኣቃሊሐን። እንተኾነ ግን እቲ ባርዕ ኣብ ሓደ ልዑል ናይ ምብራዕ ባህሪ ዘለዎ ኬሚካላት ዝሓዘ ኮንቴነር ዝተበገሰ ክኸውን ከም ዝኽእል እዮም ሰብ መዚ ሲቪላዊ ድሕነት ባንግላዴሽ ኣፈናዊ ግምቶም ዝህቡ ዘለዉ። እቲ ባርዕ ኣብ ልዕሊ ንዋት ብዝወረደ ዕንወት ኣብ ዋጋ መሰረታዊ ሃለኽቲ ነገራት ወሰኽ ክምዝገብ ከም ዝኽእል እውን ተንተንቲ ህሉው ኩነታት ሃገር ይገልጹ ኣለዉ። ሰሜን ኮርያ ሎሚ 5 ሰነ ብውሕዱ ሸሞንተ ናይ ሓጺር ርሕቀት ባላስቲካዊ ሚሳይላት ከም ዝፈተነት ደቡብ ኮርያ ከሲሳ። እቲ ፈተነ ናብ ምብራቓዊ ማያት ግዝኣት ሰሜን ኮርያ ከም ዝተኻየደ እዩ ተገሊጹ። እቲ ካብ 110 ክሳብ 600 ኪሎ ሜተር ድሕሪ ምውንጫፍ ዝተባርዐ ሚሳይላት ሰሜን ኮርያ ካብ 25 ክሳብ 90 ኪሎ ሜተር ብራኸ ምብጽሑ ሚኒስትሪ ምክልኻል ደቡብ ኮርያ ኣብ ዘውጽኦ መግለጺ ሓቢሩ። ዛጊድ ብወገን ሰሜን ኮርያ ዝተዋህበ መግለጺ የለን። ፕረዚደንት ደቡብ ኮርያ ዩን ሶክ ዮል ህጹጽ ኣኼባ ቤት ምኽሪ ሃገራዊ ጸጥታ ብምክያድ፣ ጸጥታዊ ስግኣት ሰሜን ኮርያ ንምግታእ ዝውሰድ ስጉምቲ ክሰፍሕ፣ ከምኡ እውን ሓበራዊ ናይ ምክልኻል ዓቕሚ ሃገሩን ኣሜሪካን ክትርንዕ ኣዚዙ። ሰሜን ኮርያ ነዚ ሓድሽ ፈተነ ተካይድ ዘላ፣ ላዕለዎት ሰብ መዚ ደቡብ ኮርያን ኣሜሪካን ጃፓንን ኣብ ዝሓለፈ ሳልስቲ ኣብ ከተማ ሶል ብምርኻብ፣ ብጉዳይ ፈተነታት ኣዕነውቲ ኣጽዋር ሰሜን ኮርያን ትዳለወሉ ኣላ ዝተባህለ ፈተነ ኒኩለሳዊ ኣጽዋርን ኣመልኪቶም ከም እተዘራረቡ ኣብ ዝግለጸሉ ዘሎ እዩ። በዚ ድማ እዚ ሓድሽ ፈተነ ሰሜን ኮርያ ናይ መልሰ ግብሪ ስጉምቲ ክኸውን ከም ዝኽእል እዩ ዝሕበር። ኣሜሪካ ባይቶ ጸጥታ ኣብ ልዕሊ ሰሜን ኮርያ ተወሳኺ እገዳታት ክውስን ዘቕረበቶ እማመ ብቻይናን ሩስያን ድሕሪ ምዕጋቱ በይናዊ እገዳታት ምውሳና ይፍለጥ። ናይ መወዳእታ ዜና። ካብ 4 ሰነ ኣብ ወሰናስን ከተማ ኣቴንስ ግሪክ ኣጋጢሙ ዘሎ ሓደጋ ባርዕ መሮር ናብ ከተማ ልሒሙ ሰብኣውን ንዋታውን ዕንወት ከየውርድ ተሰጊኡ። ነቲ ባርዕ ኣብ ትሕቲ ቁጽጽር ንምውዓል ብሽዱሽተ ነፈርትን ኣርባዕተ ሄሊኮፕተራትን ዝተደገፉ ልዕሊ 130 ኣባላት ኣሃዱታት መጥፋእቲ ሓዊ ከም ተዋፈሩ ዝገለጹ ሰብ መዚ ሲቪላዊ ድሕነት ግሪክ፣ ኣብቲ ከባቢ ተኸሲቱ ዘሎ ብርቱዕን ደረቕን ንፋስ ነቲ ጻዕሪ ኣኽቢድዎ ከም ዘሎ ሓቢሮም። እቲ ባርዕ ካብ ከተማ ኣቴንስ ኣስታት 16 ኪሎ ሜተር ርሒቑ ኣብ ዝርከብ ከባቢታት ምብጽሑ ብዝፈጠሮ ስግኣት፣ ነበርቲ ወሰናስን ከተማ ኣቴንስ ክጉዕዙ ትእዛዝ ተመሓላሊፉ ኣሎ። መንግስቲ ግሪክ ኣብ ዝሓለፈ ዓመት ኣብ ዝተፈላለየ ሸነኽታ ሃገር ንሳምንታት ዝቐጸለን ከቢድ ዕንወት ዘውረደን ሓደጋታት ባርዕ መሮር ዳግማይ ከይክሰት ምግታእ ሓያሎ ቅድመ ምድላዋትን ስጉምታትን ወሲዱ ከም ዘሎ እዩ ዝግለጽ። ከም ኣካል ናይቲ ቅድመ ምድላዋት ካብ ሽዱሽተ ሃገራት ኤውሮጳ ዝተዋጽኡ ልዕሊ 200 ኣባላት ኣሃዱታት መጥፋእቲ ሓዊ ምስ ንዋቶም ናብታ ሃገር ከም ተላእኩ ኮሚሽን ኤውሮጳ ኣፍሊጡ። ኣብ 2018 ኣብ ወሰናስን ማእከላይ ባሕሪ ግሪኽ ኣብ እትርከብ ከተማ ማቲ ብዝተኸስተ ባርዕ መሮር ብውሕዱ 102 ሰባት ምማቶም ይዝከር። ንሎሚ ሰንበት 5 ሰነ ዝተዳለወ ዜናዊ መሰናዶ ንምዛም ቀንዲ ነጥብታቱ ክደግመልኩም። ብምኽንያት ሃገራዊ መዓልቲ ኣከባቢ ኣብ መላእ ሃገር ወፈራታት ጽሬት ተኻይዱ። ኣብ ከተማ ከረን ቤት ትምህርቲ ዳር ኣሰላም ንምስፋሕ ዝወፀ መደብ ንምብጋስ እምነ መሰረት ተነቢሩ። ኣግራብ ዝተኸላ ትካላትን ማሕበራትን ናይ ምክንኻኑ ሓላፍነት ክወስዳ ክፍሊ ሕርሻን መሬትን ኣዘኻኺሩ። ኣብ ዜናታት ወጻኢ፣ ገለ ሃገራት ምዕራብ ኣታዊ ሰደድ ነዳዲ ዘምጽኦ ለውጢ ከም ዘየለ ሚኒስትሪ ጉዳያት ወጻኢ ሩስያ ገሊጹ። ኣብ ባንግላዴሽ ኣብ መኽዘን ኮንቴነራት ብዘጋጠመ ሓደጋ ባርዕ ብውሕዱ 49 ሰባት መይቶም። ሰሜን ኮርያ ብውሕዱ ሸሞንተ ናይ ሓጺር ርሕቀት ባላስቲካዊ ሚሳይላት ከም ዝፈተነ ደቡብ ኮርያ ከሲሳ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ስዒባ ትቐርብ መደብ ድማ ውድድር ታሪኻዊ ፍልጠት ቡያ እያ ክትከውን። ንኽትከታተሉ ብኽብሪ ዕድም። ብወገነይ ግን ፋነወኩም። ሰላም።